ሰላም ሰላም ክቡራት ተከታተልትና ከመይ ቀሊኹም ድሓለቐኒኹም ኣነ ኣስቴር ሓፍትኹም እየ። ዝሓለፈ ናይ ጎልፎ ኣሰራርሓ መፅእ ነይረ። ሕጂ ከዓኒ ከመይ ጌርና ክንርከብ ንኽእል ከዓ ከመይ ጌርና ግዜን እናውፃ ማሪካ ምኳን ርከብ ንኽእል ብዝብል ኣሰራርሓ መፅእ ኣለኹ። እቲ መሳርሒ ዘድልያና እዚ እኒን እዚ እኒን እዚኣታ መቕፅራ ፅፍት ሊኣ እዚኣ ከዓታ መሳርሒ እኒን እዚን ሒዘ መፅእ ኣለኹ። እዚኣ ዝሰርሓ ዘለኹ ሕጂ ሰንሰለት ትበሃል ተመርፍ ከምዚኣ ርና እንጀራኻ ከማዚኣ ሰንሰለት ትበሃል እዚ ጥልፎ ክንጣልፍ ዘደሊና ዝኾኑ ናይ ሳሎን ክንሰርሕ ዘደሊና ዝኾነ ዓይነት ሪካ ምኳን ክክን ተደሊና እሞ ከዓ ሰንሰለት ዓይነት ተኮይኑ መሕልፊ ንጥልፊ እዚ ከምዚ ጌርካ ኢኻ እዚ ኣሰራርሓ እዚኣ ጥልፊ ተስርሓና ማለት እዩ። ኣብ ቦታ ውሽጢ ኢና ንስ ከምዚ እንገበርና ማለት እዩ። ኣሰራርሓ እዚኣ እንታይ ትበሃል ኢለ ኣለኹ ሰንሰለት እያ ሽማ። ጥልፊ ክንጠልፍ ከለና ኣብያ እናገበርና ጠልፊ ንኽእል ኢና ኣብ ዝተፈላለየ ከምዚ ርከሙ ናይ ሃገርና ንጠልፎ ከምኡ ክንሰርሓላ ንኽእል ኢና ክነውዕላ ከለና ሽዑ ዘጌርና ነውዕላ ማለት እዩ። ከምዚ ጌርና ነውዕላ እዚኣ ሰንሰለት ትበሃል። ኣታ ካልኤት ከዓ ከስግረኩም እየ ዘጌርና ንጀመራ እዚኣ ከዓኒ ኤርባ ትበሃል ማለት እዩ። እዚኣ ትወስድ ምሽ እዛ ወሲድካ ከምዚኣ ካብ ፍቃ እዚኣ ትወፅእ ድርብ ኤርባ ባህለ ዝሽሙ ንሰርሐን ማለት እዚኣ ከዓ ኤርባ ትበሃል ማለት እዩ። ድርብ ኤርባ ትበሃል እዚኣ ከዓ
كم جاء تمثل ما قلت لي كم جاء مثلا كم جاء مثلا كم جاء مثلا هذا سلسلة خلاص كذي خلاص في طبعا بحال الصفحة فيها خلال مالسيون تقدر لنا خلال نسافي خلال نستفاد عنا خلال نجينا خلال نسافي مالسيون نسرح كلنا مع طلع من تل أركوينا زي تعرفون هم قبرون خالينا ما لا تسيب أنت نقول بخي مثلنا نقدر نحسس قرنا بحسس كم سمرون خالينا هم جاء قرنا نسفي ما جاء خلنا هم قرنا هنا نقول نسرحنا يا قد قرنا هنا علم أنت كيف دخلنا زي حاط المقص زي حاط مسرحتي زي حاط صفاتي وطعمت صفاتي